ቅድሚ ክልተ ሰሙን መንግስቲ ኢትዮጵያ ንኣዋርሕ ኣሲርዎም ዝጸንሐ ልዕሊ 300 ኤርትራውያን ብመንገዲ ቡሬ ናብ ሃገሮም ከም ዝጠረዞም ክግለጽ ዝጸንሐ ኮይኑ፣ ማዕከን ዜና ቢቢሲ ነዚ ኣመልኪቱ ምስቶም ቅድሚ ሕጂ ናብ ኤርትራ ዝተሰጎጉ መሊሶም ካልኣይ ግዜ ዝተሰዱ ቃለ መሕተት ገይሩ ብዛዕባ እቲ ዝተፈጸመ ምስጓጉን ዘሎ ኩነታትን ኣመልኪቱ ሰፊሕ ጸብጻብ ዘርጊሑ ኣሎ። ኣብቲ ጸብጻቡ ክፍሊ ኢሚግሬሽንን ዜግነትን ኢትዮጵያ ብ13 ታሕሳስ ኣብ ዘውፅኦ መግለጺ ግን ኢትዮጵያ ኤርትራውያን ናብ ኤርትራ ሰይዩጋ ዝብል ወረ ቁኑዕ ከም ዘይኮነን ብሓይሊ ዝመለሶም ኤርትራውያን ከም ዘየለን ኣፍሊጡ ነይሩ እዩ። ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ንማዕከን ዜና ቢቢሲ ኣብ ዝሃቦ ግብረ መልሲ ግን ናብ ኤርትራ ዝተሰጉ ስደተኛታት ከም ዘለዉ ብምሕባር ክምለሱ ዘይግብኦም ስደተኛታት ከይህልውዎም ስግኣት ከም ዘለዎ ኣነጺሩ። መፋርቕ 2023 እውን ኮሚሽን ሰብኣዊ መሰላት ኢትዮጵያ ኣብ ልዕሊ ኤርትራውያን ዝግበር ዘይሕጋዊ ማእሰርትን ጉዱድ ምስጓግን ደው ክብል እኳ እንተተማሕፀነ ኣብ መወዳእታ ሰነ ኣብታ ሃገር ክነብሩ ዝጸንሑ ኣስታት 200 ኤርትራውያን ብሓይሊ ናብ ሃገሮም ከም ዝተመልሱ ይዝከር። ማዕከን ዜና ቢቢሲ ኣብቲ እዋን ዝተጠረዘ ኤርትራዊ ስደተኛ ዳግማይ ጉዕዞ ስደቱን ዘጋጠሞ ሽግራትን ዳህሲስዎ ዘሎ ኮይኑ፣ እቲ ነዚ ዛንታ ዘዘንተወ ካብ ኣዲስ ኣበባ ብኣስገዳድ ናብ ኤርትራ ዝተሰጎ ኤርትራዊ መንእሰይ ንድሕነቱ ሽሙ ተቐይሩ እዩ ብኣዳም ድብል ተጸዊዑ ዛንትኡ ነጊሩ ዘሎ። ኣዳም ከም መብዛሕትኡ ናብ ኢትዮጵያ ዝተሰደ ኤርትራዊ መንእሰይ ኣብ ኣዲስ ኣበባ ሕጋዊ ሰነድ ስደተኛ ኣማሊኡ ን7 ዓመታት ክረክብ እናሰርሐ ክስእን እናተሸገረ ብተስፋ እዩ ተቐሚጡ። እንተኾነ እታ ን7 ዓመታት ብሰላም ዝነበረላ ኣዲስ ኣበባ ግን ኣብ ዝሓለፈ ዓመታት ብዝተቐያየረ ፖለቲካዊ ሽርክነታት ንኣዳምን ሓያሎ ኤርትራውያን ስደተኛታትን ክትኩርኩሖም ጀሚራ እያ። ኣዳም ሓደ ካብቶም ግዳያት እዩ። ኣብ ኣዲስ ኣበባ ብዝነበረ ብርቱዕ ግፋ ኣብ ትሕቲ ማእሰርቲ ኣትዩ ተዳጒኑ ናይ ስደተኛ መለለዪ ወረቐት ኣቕሪቡ ክወፅእ እኳ እንተፈተነ ወረቐትካ ስኑዕ ክኸውን ስለ ዝኽእል ከነጻሪ ኢና ብምባል ንክልተ ወርሒ ብዘይ ዝኾነ ሕጋዊ መስርሕ ኣብ ትሕቲ ቀይዲ ይጸኒሑ። ንሱ ነዚ ዘኪሩ ክዛረብ እንከሎ ኣነን እቶም ከማይ ዝኣመሰሉ ሰባትን ንሕና ስደተኛታት ኢና፣ ሰነዳት ኣለና፣ ናይ UNHCR ዓሸራ እውን ኣለና፣ ስለዚ እንተደሊኹም ኣጻሪዎ ዝብል ሕቶ እኳ እንተኣቕረብና ሰማዒ ኣይረኸብናን። በዚ ድማ ድሕሪ ናይ ክልተ ወርሒ ማእሰርቲ ን350 እንኸውን ኣብ ሓሙሽተ በጣሓት ጽዒኖም ብኽልል ዓፋር ገይሮም ኣብ ዶባት ቡሬ ኣብጺሖምና ይብል። ኣብቲ ብሓይሊ ካብ ኢትዮጵያ ናብ ኤርትራ ዝተፈጸመ ምስጓግ ዓበይቲ ሰብኡት፣ ኣዴታት ምስ ደቀን፣ ደቂ ኣንስትዮን ደቂ ተባዕትዮ መንእሰያትን ከም ዝነበሩ ይገልጽ። ኣዳም ኣብ ዛንትኡ ቀጺሉ ናብ ኤርትራ ምስ ኣተና ሰራዊት ኤርትራ ከየሰናበዱ ብጽቡቕ እዮም ተቐቢሎምና። ድሕሪ ሰለስተ መዓልታት ከኣ ላዕለዎት ሓለፍቲ መጺኦም እንኳዕ ናብ ሃገርኩም ብሰላም መጻኹም ብምባል መንግስቲ ምሕረት ከም ዝገበረሎም ክስንብዱ ከም ዘይብሎምን ተዛሪቦሞም። እቲ ሽዑ ብመንግስቲ ኢትዮጵያ ኣብ ልዕሌና ዝተወስደ ስጉምቲ ብ1998 እውን ኣብ ካልኦት ኤርትራውያን ከም ዝተገብረ እውን ሓቢሮምና። ኣብ ዓሰብ መግቢ፣ ማይን መጽለልን ብምሃብ ንሽዱሽተ መዓልታት ከም ንጸንሕ ገይሮምና። ብድሕሪኡ ብናይ ክልተ መዓልታት ናይ መርከብ ጉዕዞ ካብ ዓሰብ ናብ ባጽዕ ኣተና። ኣብ ባጽዕ መካይን ተዳልየን ስለ ዝጸንሓ ሒዘናና ነስመራ እየን ደይበን። ግን ነናብ ስድራ ቤቶምን ዓዶምን ኣይነበረን። ጉዳዮም ንምጽራይ ናብ ቤት ማእሰርቲ ዓዲ ኣቤቶ እዩ ነይሩ። ናብ ዓዲ ኣቤቶ የምርሑ ምንባሮም እውን ተነጊርዎም እዩ። እቶም ብዘይፍታዎም ናብ ሃገሮም ዝተጠረዙ ኤርትራውያን ግን ብመጻኢኦም ፍርሒ ስለ ዝነበሮም ጉዕዞ ምስ ጀመሩ ሓደ ካብኦም ካብተን በጣሓት ዘሊሉ ሃደመ። ክሳብ እዛ ምህዳም ናይ ሓደ ካብኦም እተጋጥም ድማ ኣብ ልዕሊኦም ዝኾነ ጸቕጢ ኣይነበረን። ይኹን እምበር ንሱ ካብ ዝሃድም ንድሓር ጫምኦም ከውፅኡ ክግደዱ እንከለዉ ኣብ ሩኽ ተጸጋጋዕ ተለጋገብ እናበሉ ብኸቢድ ምፍርራሕ ናብ ማይ ስርዋ ኣብጺሖምና ክብል እዩ እቲ ነዚ ዛንታ ክትርኽ ዕድል ዝረኸበ ኣዳም ዝዛረብ። ኣብቲ ቤት ማእሰርቲ ምስ ኣተዉ ስድራ ቤታቶም መግቢ ከብጽሑሎም ከም ዝኽእሉ ከም ዝተሓበሮም ግን ክረኽብዎም ወይ ከዘራርብዎም ከም ዘይፍቀድ ከም ዝተነግሮም እውን ኣዘንትዩ ኣሎ። ንኽልተ ኣዋርሕ ዝኸውን ናይ ስድራ ቤቶም መግቢ ክቕበሉ ድሕሪ ምጽናሕ ሓላፊ እቲ ቤት ማእሰርቲ ብዋሕስ ወፂኦም ነናብ ኣሃዱታቶም ክኸዱን እቶም ዘይተዓለሙ ኸኣ ናብ ክፍሊ ታዕሊም ከም ዝወርዱ ነጊርዎም። ካብ ማእሰርቲ ክወፁ እናተጸበዩ ኸኣ ካብ እንዳ ጸጥታ ዝመጹ ሓለፍቲ ንኹሉ እቲ ኣብ ኢትዮጵያ ዝነበረ ህይወቶም ዝምልከት ቃለ መጠየቅ ከም ዝገበረሎም ይገልጽ። ድሕሪዚ ንሱ ቀጺሉ ብድሕሪዚ ንሓደ ብዕድመ ካባና ኣዝዩ ዝዓቢ ወዲ 4 ኣስመራ ካባና ፈልዮም ስለ ዝወሰድዎ ምናልባት ዝኾነ ናይ ፖለቲካዊ ምንቅስቓስ ዶ ነይርዎ ኮይኑ ኢልና ጠርጢርና ክብል እቲ ዝነበረ ኩነታት የዘንቱ። ካብዚ ቀጺሎም ጸኒሖም ልዕሊ 100 ዝኾኑ ናብ ክፍሊ ታዕሊም ከም ዘምርሑን ነቶም ተዓሊሞም ክንሶም ቅድሚ ምዳቦም ካብታ ሃገር ዝወፁ ድማ ናብ ኣብያተ ማእሰርቲ እዚ ኣሃዱታቶም እዮም ተሰጋጊሮም። እተን ኣደ ቆልዑትን ትሕቲ ዕድመን ከኣ ብናይ 100,000 ናቕፋ ልቸንሳን ዋሕስን ናብ ቤተን ከም ዝተፋነዋ ኣዳም ይገልጽ። ንዕኡ እውን ኣሃድኡ ኣብ እዚ ምዕራብ ብምንባሩ ናብ ዓዲ ኣበይቶ ኣሰጋጊሮሞ። ንጽባሒቱ ኸኣ ናብ ፕሪማ ተወሲዱ፣ ድሕሪ ራብዕቲ ድማ ኣባላት ኣሃድኡ መጺኦም ወሲዶሞ። ኣብ ዛንትኡ ቀጺሉ ኣዳም፣ ኣብ ኣሃዶይ ምስ ኣተኹ እምነት ኣየሕድረለይን። ይኹን እምበር ዋላ እኳ መንግስቲ ምሕረት ገይሩልኩም እዩ እንተተባሃልና ናይ ምንቅስቓስ ገደብ ነይሩ እዩ ብምባል ነቲ ኣተሓሕዛ የዘንቱ። እንተኾነ እዚ ካብ ኢትዮጵያ ናብ ኤርትራ ተገፊፉ ዝተመልሰ መንእሰይ ካብ ኤርትራ ዝወጻሉ ዳግማይ ዕድል እዩ ከናዲ ጀሚሩ። እቲ ነዛ ማዕከን ዛንትኡ ዝሃበ ኣዳም፣ ኣሽንኳይዶ ካልእ ዓዲ ርኢኻ በቲ ኣብ ኤርትራ ዘሎ ኩነታት ኣብታ ሃገር ክትነብር ኣይትኽእልን ኢኻ፣ እትረኽቦ ዕድላት ስለ ዘየሎ ኣብ ኤርትራ ኮፍ ምባል ቁሩብ ትኸብድ እያ ብምባል እዩ ተዛሪቡ። እንተኾነ እቲ እዋን ናይ ማሕረስ ግዜ ኮይኑ ኣሃድኦም ኣብ ኣዝዩ ጽዑቕ ናይ ሕርሻ ስራሕ ስለ ዝተጸምደት ብዛዕባ መንገዲ ክሓስብ ዕድል ኣይረኸበን። ድሕሪ ዝተወሰነ እዋን ግና ተመሳሳሊ ሓሳብ ምስ ዝነበሮም ክልተ ብጾቱ ዳግማይ ናብ ትግራይ ይሰጊሩ። ኣብ መንገዲ ኸኣ ሓደ ጓሳ ረኺቡ ማይን መግብን ሃቦም። ናብ ኣዲስ ኣበባ ዘብጽሓኩም ሰብ ክረኽበልኩም እየ ምስ በሎም ከኣ በቲ ኣብ ትግራይ ዘሎ ምጭዋይን ኣስጋኢ ጸጥታዊ ኩነታትን ፍርሒ እኳ እንተተሰምዖም ብውሑስ መንገዲ እንተዘይኮይኑስ ካብ 100 ክሳብ 150 ሽሕ ብር ዝኸውን ብምባል ብገንዘብ ከይተዋገዩ ኣብ ሓሳብ እቲ ጓሳ ተሰማምዑ። እንተኾነ እቲ ዝተቐበሎም ጓሳ ዘማጽኣሎም ሰባት 4000 ዶላር ክኸፍሉ እዮም ሓቲቶሞም። እቲ ጓሳ ነቶም ኣብ ዘይሕጋዊ ምስግጋር ዝተዋፈሩ ሰባት ምስ ነገሮም እቲ ቀንዲ ኣስጋሪ መጺኡ እንትጮ ኣብ እትበሃል ዓዲ ኣብ ዝርከብ ናይ ትሕቲ መሬት ናይ እኽሊ መኻዚኖ ወሲዱ ዓጸዎም። ኣብኡ ምስ ኣእተወና ናብ ስድራኹም ደዊልኩም 400,000 ብር ወይ 4000 ዶላር ክኸፍሉልኩም ደውሉሎም። መንቀሳቐሲ ወረቐት ኣዳሊናልኩም ኢና ዘለና፣ ንሕና ኸኣ ናብ ስድራና ደዊልና ይብል። እቶም ምስኡ ዝመጹ ክልተ መካይድቱ ስድራ ቤቶም ኣብ ውሽጢ ሰሙን 4000 ዶላር ስለ ዝኸፈሉሎም ናብ ኣዲስ ኣበባ ክበጽሑ እንከለዉ፣ ንሱ ግን ክኸፍል ዓቕሚ ስለ ዘይነበሮ ወላዲቱ ኣብ ትግራይ ንዝነበሩ ቤተሰባ ብፖሊስ ከዳልይዎም ተማሕጸነቶም። እቶም ኣዝማድ ብዙሕ ላዕልን ታሕትን እኳ እንተበሉ ደሃዩ ከይረኸቡ ግን ሰለስተ ኣዋርሕ ሓለፈ። ኣብታ ዝተታሕዘላ መኻዚኖ እኽሊ ሓያሎ ድሕሪኡ ዝመጹ ሰባት ገንዘብ ከከፊሎም ክወጹ እንከለዉ ንሱን ሓደ ካልኣዩን ግን ኣዋርሕ የሕለፉ። ብዙሕ ስለ ዘማረሩ ኸኣ ካብ ዘለናዮ ሃለዋት ዕድልና ክንርኢ ዘይንሃድም እኳ እንተተባሃሃሉ እንተሓዙና ኸ ብዝብል ፍርሒ ኣይወዓልዎን። ሓንቲ ረፋድ ግን እቶም ዝጨወይዎም ዘይሕጋውያን ኣሰጋገርቲ ነታ ብደገ ዝዓጸውላ ልኬቶ ከይሸገጥዋ ስለ ዝኸዱ ነታ ዕድል ተጠቂሞም ኣምለጡ። ኣብ መንገዶም ንዝረኸብዎም ኣመንቲ ምስልምና ሰብኡት ከኣ ናብ ዝቐረበ መደበር ፖሊስ ከብጽሕዎም ወይ ኣንፈት ክሕብርዎም ከም ዝሓተቱ ኣዳም ይገልጽ። እቶም ሰብኡት ኤርትራውያን ዲኹም ኢሎም ድሕሪ ምሕታት እቶም ዝሓዙኹም ሰባት ይከታተሉኹም እንተሃልዮም ኣብ ጸገም ከይተእትዉና ብምባል ምስ ፍርሖም ናብቲ መደበር ፖሊስ ኣብጽሕዎም። ንሳቶም ከኣ ናብቲ መደበር ፖሊስ ከይዶም ነቲ ዘጋጠሞም ሓበሩ። ኣብቲ ናይ ትግራይ እንዳ ፖሊስ መንግስቲ ነቲ ዝግበር ዘሎ ነገር ስለ ዘይድግፎ እንኳዕ ብድሓን መጻኹም፣ ንስድራኹም ደዊልኩም ከኣ ብዋሕስ ከውጽኹም ንገርዎም ኢሎም ብዘይ ሳንቲም ብዋሕስ ወጺና ይብል ኣዳም። ካብቲ ዘይዓቕሞም ገንዘብ ዝሓትት ጭውያ ብዕድል እኳ እንተምለጡ ኣብ ትግራይ ምጽናሕ ውሕስነት ስለ ዘይፈጠረሉ ናብ ኣዲስ ኣበባ ኣምርሐ። እንተኾነ እታ ን7 ዓመታት ዝተቐመጠላ ኣዲስ ኣበባ ግፋ፣ ማእሰርትን ታህዲድን ስለ ዝበዝሐ እንደገና ናብ ኬንያ ክስደድ እዩ ተገዲዱ። ጉዕዞ ምስ ኮነ ኸኣ ካብ ኣዲስ ኣበባ ናብ ኣዋሳ፣ ካብኡ ድማ ናብ ሃገረ ማርያም ዝተባህለ ከተማ ኣምርሐ። ንጽባሒቱ ኸኣ ብመኪና ናብ ከተማ ያቤሎ ኣተወ። ኣብኡ ሓዲሮም ድማ ናብ ሞያለ ነቐሉ። እንተኾነ ኣብታ ከተማ ቅድሚ ምእታዎም ካብ ሚኒባስ ኣውሪዶም ብሞተር ሳይክል ክሳብ ዝጽልምት ተጸቢዮም ኣብ ሓደ ጫካ ኣከብዎም። ብድሕሪኡ ንኹሎም እቶም ሰገርቲ ኣኻኺቦም ኣበገስዎም። ኣብቲ ከባቢ ኩሎም ደቂ እቲ ዓዲ ስለ ዝተሓባበሩ ከይተሓዙ ስግኣት ኣይነበሮምን። ንጽባሒቱ ኣብ ሓንቲ ሞተር ሳይክል ሰለስተ ሰባት ጽዒኖም እኳ እንተበገሱና፣ ደቂ ዓዶም መንገዲ ሰላም ከም ዘየሎ ስለ ዝነገርዎም ን7 ሰዓታት ዝኸውን ብእግርና ተጓዒዝና ንኬንያ ኣቲና ይብል ኣዳም። ኣብቲ ዶብ እውን ኬንያውያን ሰብ ቦዳ ቦዳ ተቐቢሎም ናብ ሓደ ክሻ ዝኽደኑ ህዝቢ ዘለውዎ ዓዲ ወሲዶም ኣብ ሓደ ገዛ ከም ዘእተውዎም ይሕብር። ካብኡ ን41 ስደተኛታት ብናይ ጽዕነት መኪና ን13 ሰዓታት ኣጓዓዒዞም ናብቲ ንኡጋንዳ ዘምርሑ ስደተኛታት ዝዕቀብሉ ሕቡእ ቤት ኣምጽዎም። ኣዳም ድማ ምስቶም ናብ ኡጋንዳ ዝቐጸሉ ስደተኛታት ኣብ ዶብ ኡጋንዳ በጽሐ። እንተኾነ ድሕሪ ብዙሕ ኮለል እንደገና ናብ ናይሮቢ ርእሰ ከተማ ኬንያ ተመልሰ። ኣዳም ነቲ ዝሓለፈ ጉዕዞ ብምስትንታን፣ እቲ ጉዕዞ ከቢድ እዩ፣ ግን ኩሉ እቲ ብኡ ዝመጽእ ኤርትራዊ ኸኣ ኣማራጺ ስለ ዝሰኣነ እዩ። ስለዚ ኣነ እቲ መንገዲ ሓደገኛ እዩ እኳ እንተበልኩ ዝሰምዓኒ የለን፣ ግን ጉዕዞ ስደት ቀሊል ከም ዘይኮነ ክዛረብ እደሊ ክብል እቲ ዝሓለፎ መከራ ኣዘንትዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።